ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኹም አናሃኹም ሰላሐ ዲኔ ከምን ክርስቶስ ገልጽ ትውልዲ ዓለም ለኻዊ ቤተ ክርስቲያን ስቶኮሎም ስዊድን እዚ ናይ መዓልቲ ቃል ድብል ንጎንጎ ትፍኖ ቃልና እዩ ንዝበለፀ መዓልቲ ዝበለፀ ቃል ንካፈለሉ ፕሮግራም እዩ ክብርና ኣምላኽ ይኹን ሎሚ ንካፈሎ ቃል ከምዚ ዝብል እዩ ናብ ኣምላኽ ትኩረትና ንገብረሉ ሰለስተ መንገዲ ናብ እግዚኣብሔር ትኩረትና ንገብረሉ ሰለስተ መገዲ ሪኹም እግዚኣብሔር ኣምላኽ ኣብ ህይወትና ከምቲሱ ክሰርሖ ዝደሊ ንክሰርሕ መጀመርታ ግን ናትና ትኩረት ይደሊ እዩ ምክንያቱ ናትና ትኩረት እንተ ደኣ ደይ ረኺቡ እሱ ኣባና ክገብሮ ዝደሊ ንክገብሮ ከነሸግሮ ንኽእል ኢና እግዚኣብሔር ኣብ ነብሲ ወከፍ ሰብ ፅቡቕ ሓሳብ ፅቡቕ ዕላማ ፅቡቕ ኣጀንዳ ኣለዎ ነገር ግን እግዚኣብሔር ሓንቲ ድሽገረላ ነገር እንታይ እያ ተደኣ ኢልኩምኒ ትኩረቶም ናብኡ ዝገብሩ ውሕዳት ሰባት ምዃኖም እዩ ምክንያቱ ትኩረትናትኪ ትኩረትናትካ ትኩረትናተይ ናብ እግዚኣብሔር ክንገብሮ እናተይናትኩምን ሪስፖንሲቢሊቲ እዩ እናትና ሓላፍነት እዩ ስለዚ ትኩረትና ብካልእ ከይተሓስ ናይ ልብና ትኩረት ናብ እግዚኣብሔር ጥራሕ ከም ዝጥምት ክንገብሮ ይግበአና እዩ እንተ ደኣ ናይ ብሓቂ ናይ ልብና ትኩረት ናብ ኣምላኽ ጌርናዮ እግዚኣብሔር ድማ ኣብ ህይወትና ክገብሮ ዝደሊ ነገር ብሓይሊ ክገብሮ ክምችኦ ይኽእል እዩ የሱስ ንዘለኣሎም ጎይታ እዩ ኣዝየን ዓበይቲ ሰለስተ ነጥቢ ብሓይሊ ናትና ትኩረት ናብ ኣምላኽ እንገብረለን መንገዲ ኣለዋ እዘን ሰለስተ እዚአን ኣብ ህይወትና እንተ ደኣ ዘየለዋ ኮይነን ንርእስና ክንፍትሽ ይግበአና እዩ ምክንያቱ ብሓቂ ትኩረቶም ናብ ኣምላኽ ንገበሩ ሰባት በዘን ሰለስተ ነጥቢ እዮም ናብ እግዚኣብሔር ብሓይሊ ትኩረቶም ንገብሩ የሱስ ጎይታ እዩ ቀዳማይ ናብ እግዚኣብሔር ትኩረትና ንገብረሉ መንገዲ ንቓሉ ግዜ ብምሃብ እዩ ንቓሉ ግዜ ምሃብ መፅሓፍ ቅዱስ ክዛረብ ከሎ ምሳሌ 4 ከምዚ ይብል ካብ ጥቕሲ 20 ወደየ ናብ ቃላተይ ኣቐልብ እዝንኻ ናብ ዘረባይ ኣድንን ንዝረኽበን ህይወቱ ንብዘሎ ስጉኡ ከዓ ፈውሱ እየን እሞ ኣብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ዕቆረን ህይወት ካብያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ሪኹም ወደየ ኢሉ ብጣዕሚ ዝገርም ናብ ቃላተይ ኣቐልብ እግዚኣብሔር ኣምላኽ ናብኡ ነቕልበሉ መንገዲ ነጊሩና እዩ ትኩረትና ናብኡ ንገብረሉ መንገዲ ነጊሩና እዩ ትኩረትና ናብኡ ንገብረሉ ኣቓልቦና ናብኡ ንገብረሉ ንቓሉ ግዜ ብምሃብ እዩ ሓደ ነገር ክትሓስቡ ኣለኩም እግዚኣብሔር ቃል እዩ ቃሉ ድማ ኣምላኽ በዓል እዩ ቃል ብመጀመርታ ነበረ እቲ ቓል ድማ ብኣምላኽ ነበረ እቲ ቓል ድማ ኣምላኽ ነበረ እዩ ድብል ወንጌል ዮሃንስ ምዕራፍ 1 ካብ 1 ስለዚ ኣሕዋት እንተ ደኣ ንናይ እግዚኣብሔር ቃል ዝኸውን ግዜ ዘይብልና ንእግዚኣብሔር ዝኸውን ግዜ የብልናን ማለት እዩ እንተ ደኣ ንእግዚኣብሔር ዝኸውን ግዜ ዘይብልና ድማ ብኣምላኽ ህይወትና ክትስራሕ ኣይትኽእልን እያ ምክንያቱ ግዜ ከይሃብካዮ እሱ ድማ ከምቲ ክገብረካ ዝደሊ ክገብረካ ኣይክእልን እዩ ሓደ ነገር እትዕወተሉ እቲ ነገር ግዜ ምዝህበካ እዩ ሪኹም ኣሕዋት ኣምላኽ ካባና ዝደልዮ ሓደ ነገር እዩ ትኩረት ልብና እዩ ድደሊ እቲ ስራሕ ቀጪሉ ግን ናትኩም ኣይኮነን ናቱ እዩ እሱ ከመይ ገይሩ ንህይወትና ከምዘማዕረጋን ከምዘፀብቓን ይፈልጥ እዩ ጥራሕሲ ናይ ልብና ትኩረት ይርከቦ ስለዚ ኩሉ ግዜ ብውልቅናን ብቤተ ክርስትያን ደረጃን ብትምህርቲ ደረጃን ንቓል ኣምላኽ ግዜ ክንህብ ይግበአና እዩ ቃል ኣምላኽ እግዚኣብሔር እትሱ ዝደልዮ ዝሰርሖ ብቓሉ ገይሩ እዩ ቃለይ ኣፍቲ ኣነ ዝለኣኽክዎ ነቲ ኣነ ዝደልኹ ኸስልጥ እዩ ስለ ዝብል ከየስለጠ ድማ ናባይ ኣይምለስን እዩ ስለ ዝብል ቃሉ ብሓቂ ከምቲ ኣምላኽ ዝደልየ ገይሩ ንህይወትክ ንህይወትካ ንህይወተይ ንኽሰርሕ ናይ እግዚኣብሔር ዝዓበየ መሳርሒ ቃል ኣምላኽ እዩ ናይ እግዚኣብሔር ኣፃብዕቲ ቃል ኣምላኽ እዩ እግዚኣብሔር ንህይወት ሰብ ብኢሉ ዝድህስሳ ብቓሉ ገይሩ እዩ ስለዚ ንቓሉ ግዜ ክትህቦ ጀሚርካ ማለት ንናይ እግዚኣብሔር ኢዳብ ህይወትካ ክትሰርሕ ግዜ ክትህባ ጀሚርካ ማለት እዩ የሱስ ንዘለኣሎም ጎይታ እዩ እቲ ካልኣይ ኣቓልቦና ናብ እግዚኣብሔር እንገብረሉ ትኩረትና ናብ ኣምላኽ እንገብረሉ ንእግዚኣብሔር ትኩረት እንህቦ ካልኣይ መንገዲ ብጸሎት እዩ ሪኢኹም ክንፅሊ ከለና ልብና ንእግዚኣብሔር ትኩረት ዝህብ ዘሎ ልብና ናብ ኣምላኽ እዩ ዘቕልብ ዘሎ ብዙሕ ግዜ ናይ ጸሎት ሰባት ተዳ ሪኢኹሞም ኣብ ህይወቶም ብዙሕ ናይ ኣምላኽ ፍቓድ ክፍፀም ከሎ ኢና ንርኢ ምክንያቱ ካብቲ ሓደ ትኩረት ልብና ናብ እግዚኣብሔር እንገብረሉ መንገዲ ጸሎት እዩ እንተ ደኣ ንጸሎት ዝኸውን ግዜ ዘይብልኩም ኮይኑ ብኻልእ ኣዘራርባ ንኣምላኽ ዝኸውን ግዜ የብልኩምን ስለዚ እቲ ብኣምላኽ ኣብ ህይወትኩም ክፍፀም ትደልይዎ ነገር ተስፋ ጥራሕ ኮይኑ ክተርፍ እዩ
ሪኹም እግዚአብሔር አብ ህይወትና ከጎብሮ ዝደል ነገር ዝጎብሮሉ መንገድታት አሎ እት መንገድ ማሐስካ አናትና ግደዩ ንኽጽልዩ ጊዜ ከም ለባማት ክትዕድጉ ክንዕድግ ይግበአና እዩ እቶም ጊዜ ዓዲጎም ከም ለባማት ኣቅድማ ኣምላኽ ዝመላለሱ መን እዮም እቶም ብጸሎት ንእግዚአብሔር ጊዜ ዝህቡ ሰባት እዮም መጽሓፍ ቅዱስ ክዛረብ ከሎ ወንጌል ማቴዎስ ምዕራፍ 5 ምዕራፍ 6 ይቕሬታ ከምዚ ይብል ካብ ጥቕሲ 9 ንስኻትኩም ስኸምዚ ኢልኩም ደኣ ጸልዩ ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኣስተውዒልኩም ሓዝሕዋት ጸሎት ማለት ምስ እግዚኣብሔር ኣቦ ምዝራብ ኢሉ ባዕሉ ነግረና ኣሎ ቀጺሉ ግን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ብኻልእ ኣዘራርባ ህይወትና ኩሉ ግዜ ኣብ ናይ እግዚኣብሔር ፍቓድ ክትመላለስ ትደልዩ እንድሕር ኮንኩም ፍቓዱ ኣብ ህይወትና ስፍራ ዝሕዘሉ ኣፍ ደገ መንገዲ ጸሎት ይበሃል ናይ ጸሎት ሰባት ንናይ ኣምላኽ ፍቓድ ንህይወቶም ክገዝአ ማዕጾ ዝኸፍቱ ሰባት እዮም ደይጽልዩ ሰባት ድማ ንናይ እግዚኣብሔር ፍቓድ ኣብ ህይወቶም ንኸይሰርሕ ደዓጹ ሰባት እዮም ስለዚ ንጸሎት ጊዜ ሃቡ ኢየሱስ ክርስቶስ ድሕሪ ጸሎቱ እቲ ስሊኡ ዝተጻሓፈ ጽሑፍ ኣብ ኢሳያስ 61 ኣብ ህይወቱ ተፈጺሙ ስሊኺ ዝተጻሓፈ ስሊኻ ዝተጻሓፈ ኣብ ህይወትካ ኣካል ክለብስ ናይ ጸሎት ሰብኩን እቲ ሳልሳይ ናይ መጨረሻ ንእግዚኣብሔር ኣቓልቦና እንህበሉ ንእግዚኣብሔር ትኩረት እንገብረሉ መገዲ ድማ ብሕብረት ቤተ ክርስቲያን ምኻድ እዩ ሪኢኹም ናብ ሕብረት ቤተ ክርስቲያን ክትከዱ ከለኹም ኖርማል ነገር ከይመስለኩም ከምቲ ገለገለ ሰባት ንሕብረት ቤተ ክርስቲያን ደቃልሉ ከምኦም ከይንኸውን ክንጥንቀቕ ኣለና ምኽንያቱ ካብቲ ሓደ እግዚኣብሔር ኣምላኽ እሱ ብዝቐብኦም ሰባት ገይሩ ንህይወትና ጸጋ ዘፍስሰላ ንህይወትና ዝመርሐላ ኣዒንትና ዝኸፍተሉ መንገዲ ዘርእየና ኣብ ቤተ ክርስቲያን እዩ ሪኢኹም እግዚኣብሔር በታ ኣብ ቤተ ክርስቲያን ንሱ ዘቐመጦም መራሕቲ ንሱ ዘቐመጦም ኣገልገልቲ ንህይወትና ናፍቲ ክትበፅሖ ዘለዋ ንኽትበፅሕ በቲ ብኦኦም ዝሓልፍ ጸጋ ህይወትና ትቃነ እያ እንተ ደኣ ንቤተ ክርስቲያን ሸለል ንብል ኮይንና ነቲ ብኦኦም እግዚኣብሔር ኣብ ህይወትና ክገብሮ ዝመደበ ሸለል ንብሎ ኣለና ብኦኦም ክገብሮ ዝመደበ ከዓ ብኦኦም ጥራሕ እዩ ዝገብሮ ኣብ ገዛይ ኮይኑ ክረኽቦ ኣይሰርሕን እዩ ሓደ ነገር ክነግረኩም ኣሕዋት ብሓቂ ልቡ ናብ ኣምላኽ ዘተኩር ሰብ ኣብ ህይወቱ ዝረአ ምልክታት ኣለዉ ብሓይሊ ዝረአዩ እዞም ሰለስተ ምልክት እዮም ብሓቂ ብእግዚኣብሔር ድቀጻጸል ዘሎ ሰብ ልቡ ምስ ኣምላኽ ዘሎ ሰብ ሓደ ምስ ቃል እዩ ዝውዕል ካልኣይ ንጸሎት እዩ ዝውዕል ሳልሳይ ከዓ ንሕብረት ቤተ ክርስቲያን ሸለል ኣይብልን እዩ መጽሓፍ ቅዱስ ዕብራውያን ምዕራፍ 10 ጥቕሲ 25 እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ ንሕድሕድኩም ንመዓዓድ እምበር ገሊኣቶም ልማድ ከም ዝገብርዎ ኣኼባና ኣይንሕደት ኣኼባና ካልኦት ልማድ ከም ዝገብርዎ ሕማቕ ልምዲ ብሂወቶም ከም ዝመፆም ከምኡ ኣኼባና ኸይንሓድግ ንጠንቅቕ ንምንታይ ተተባህለ ኣብቲ ኣኼባ ዝኸውን ሰናይ ነገር ኣሎ ኣሕዋት ብሓንሳብ ካሓብሩ ኩሉ ዝፍፀም በረኸት ኣምላኽ ኣሎ ኣብቲ ኣኼባ ምስ እንኸይድ ህይወትና ትቃነየሉ ትመሃረሉ ትስልጥነሉ ስፍራ እዩ ስለዚ ብሓቂ ክትስልጥኑ ንእግዚኣብሔር ብቤተ ክርስቲያን ብምኻድ ሕብረት ብምግባር ትኩረት ሃብዎ ኣብ ገዛኹም ጥራሕ ኮፍ ኣይትበሉ ቤተ ክርስቲያን ንኩልና የድልየና እዩ ኣምላኽ ሰማይ ብነገር ኩሉ ምስ ኩልኹም እዩ ንጎይታና የሱስ ክርስቶስ ወሲንኩም ዶይተቐበልኩም በዚ መዓልቲ እዚ ዕድመ ይቕርበልኩም ኢየሱስ የድልየኩም ህይወታዊ ኣደላ ንጎይታ ተቐበልዎ እቶም እዛ ህይወት እዚኣ ትደልዩ ሰባት እዛ ጸሎት ምሳይ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ ዕደ ሓጢኣተይ ከም ዝኸፈሎ ብሳልሰይቲ መዓልቲ ስለይ ከም ዝሞተን ብሳልሰይቲ መዓልቲ ድማ ከም ዝተንስአን ይኣምን ኣለኹ ካብዛ ሰዓት ብኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብእምነት ይቕበለካ ኣለኹ ኣሜን እዚኣ ድጸልኹም እንኳ ሓጐሶኩም በዚ ብታሕቲ ዘሎ ስንኩም ጸሓፉልና ክንጽልየልኩም እንደገና ድማ ደድልየኩም ትምህርትኻ ከነዳልወልኩም ኢና ሻሎም